አንድ ሰው በህልሙ ልብስ ኣቡክ። እያጠበ ሃፍታመይ ጠዓየ፣ ድኹኡይ ጠዓየ። ስደዱለይ፣ ስደዱለይ፣ በዚኣ ስለ ኣትየ ዘለኹ ስደዱለይ። እታ ናይ ባጽዕ፣ ሩስያዊ ባጽዕ ከይዱ ተዛረቦ። ብንባጽዕ ሪኢኹማ? እቲ መንደቃ ግደፍዎ። ኣብቲ ፈራስ፣ ኣብቲ ፈራስ ኣትዩ ድድቅስ ተሎ ህዝቢ ግደፍዎ። ኣታ ጭሩ፣ ጭሩ ክትፍንፍነኒ ንባጽዕ ምስ ወደባትና፣ ምስ ባሕርና፣ ምስ ኩሉ ሃብትና። እንታይ ደኣ ኣበስና ህዝቢ ኢና እባ? እንታይ ኢና እባ በዲልና? እንታይ በዲሉ እዚ ህዝቢ ኤርትራ? እንታይ እዩ በዲሉ እዚ ህዝቢ እዚ? ብኸብዱ ስለ ዘይተዛረበ፣ ንኹሉ ኣኪቡ፣ ንኹሉ ርእዩ ኣብ ከብዱ ስቕ ኢሉ ስለ ዝኸደ ኣይጻምኡን እዩ እዚ ህዝቢ ኤርትራ እዚ። ህዝቢ ኤርትራ እዚ ኣይጻምኡን ኣይመስኡን። ካልእ እዩ ዝግብኦ ነይሩ ህዝቢ ኤርትራ። በሉ ፈቲኹም ጸሊእኩም። ጀጋኑ ኣሕዋትና ሓንቲ ስድራ ሽዱሽተ፣ ሸውዓተ፣ ሸሞንተ ኣሰዊኣ ደላ። ብድሕሪኣ ዘሎ ወለዶ ንኽጥዕሞ እምበረይ፣ ዓመት መጸ ለውጢ ደየለ፣ ዓመት መጸ ለውጢ ደየለ። ለውጢ እባ ደሊ ኣለኹ ኣነ፣ ለውጢ ደሊ ኣለኹ ኣነ። ብጽቡቕ እየ ዝቕመጥ ዝብለኩም ዘለኹ። ትነጀውስ ሓስኻት መዓኮር ዓል ወሸክ። ከመይ ጌርካ ኣወል ስተ ሓመድ ስተዩ። ኣይሰትን እየ፣ ክጸኒሕ እየ ከይሰተኽዋ። ሰሚዕኩም ዶ? ሕጂ ማዕበል ክፍላይ ኤርትራ በጺሑ ርእይዎ ስለ ዝመጸ፣ እታ ሃገር ንዓይ ድምልሰለይ ነይሩ። ሃፍታማት፣ ሃፍታማት ኣብዚ ሰዓት እዚ ክኣትዉ ንኤርትራ ተመራጺ ኣይኮነን። ምኽንያቱ እታ ሃገር ልቺ የብላ፣ ማይ የብላ፣ ምችእቲ ኣይኮነትን። ስለዚ ነቶም ሃፍታማት ሓልዩሎም። ይህ ማዕበል ሓወይ፣ ንምንታይ ከምኡ ትዛረብ እስኻኸ? ስለ ድረኣኻዮ፣ ስለ ድረኣኻዮ፣ ድረኣኻዮ ትዛረብ ኔርካ። እሞ ማዕበል ሓወይ፣ ማዕበል ክፍላይ ክነግረካ እንዶኒ። ሃፍታማት እንተ ዲኣተዉ፣ ሃፍታማት እንተ ዲኣተዉ ዳ፣ በቃ እሞ እዚ ህዝቢ ድሓልየሉ የለን፣ ካብ ክልቴና ድሓልየሉ የለን እዚ ህዝቢ። ሃፍታማት ከይዶም ነቲ ደየለ ባሕሪ ኣለና፣ ቀይሕ ባሕሪ ኣለና፣ ቀይሕ ባሕሪ ሒዝካ ልችን ማይን፣ ህዝቢ ኤርትራ ብማይን ብልችን ክዛረብ ኣዝዩ ስታይል። ወይነ ቡልሽት ዓመት፣ ቡልሽት ዓመት እዩ እዚ። ቡልሽት ዓመት እዩ። ፈውቲ መንግስትኻ ምድጋፍ ገደብ ኣለዎ። እዚ ገደብ እዚ ግን ዓመት መጸ ጁንታ ተኸርፊሳ፣ ድሕሪ ጁንታ ስፓ ሰላም መጸና ኸውን፣ ድሕሪ ጁንታ ሰላም ኣይመጸና፣ እ? ንስለዛ ኢትዮጵያ እዚኣ ዋጋ ከፊልና፣ ንስለዛ ኢትዮጵያ እዚኣ መንእሰያት ኣሰዊእና፣ መንእሰያት ኣሰዊእና፣ መንእሰያት ኣሰዊእና። ግን ዶክተር ኣብይ እንታይ ፈቲና? እንታይ ፈቲና እባ? እንታይ እባ ፈቲና? እንታይ እባ ገይሩ እዚ ህዝቢ እዚ? እንታይ ኣበሱ እዚ ህዝቢ እዚ? እዚ ህዝቢ እዚስ እንታይ ኣበስኡ? እንታይ ኣበስኡ? ንኢትዮጵያ፣ ንኢትዮጵያ ንምድሓን መንእሰያት ምሽ ሰዊእና? ሰዊእና ምሽ? ዶክተር ኣብይ መጺኡ ንሕቖና ወጊእና። እንታይ ገይርልና? እዞም ንኢትዮጵያ ተሰውኡ ኣሕዋትናስ ኣብ ምንቲ ምንታይ ተሰዊኦም ተበልካኸ? ንኽጥዕመና ኣይጥዕመናን ግን ኣይጥዕመናን። እዞም ኣሕዋትና ኣብ ፈቖዶ ኢትዮጵያ ዝእሰሩ ዘለዉ ሲ መን እዩ ዝዛረበሎም? ትም ሕትም፣ ትም ሕትም። ኤምባሲ ኤርትራ ኣብ ኢትዮጵያ ኮይንካ ወላ 1000 ግዜ ወላ ኮብሊሎም ይውፁ፣ ወላ ከዲዖም ይውፁ። ከም ዜጋታትከ በቃ እዚ መንእሰይ ብትን እንዳበለ ዝዛረበሉ ኤምባሲ የለን። ክንዲ ገለ ኤምባሲ ኣብ ኢትዮጵያ ኮፍ ኢሉ ከሎስ መንእሰያት ኤርትራ፣ ስነ ጥበበኛ ኤርትራ እንዳተኣሰረስ ሕትም፣ ሕትም። እንታይ ኢኻ ኣቦ ክትገብረሉ ነዚ ህዝቢ ካብዚ ንላዕሊ? እንታይ እዩ ክግበር? ንህዝብኻ ዘይትጣበቕ እንተኾይንካ፣ ብዛዕባ ህዝብኻ፣ ብዛዕባ ዝእሰር ዘሎ ኣብ ኢትዮጵያ፣ ንኢትዮጵያ ዋጋ ከፊልና ኣላሲ፣ ኣብ ኢትዮጵያ ኣሕዋትና እንዳተኣሰሩ፣ እንታይ ትገብር ኣለኻ ኣብቲ ኢትዮጵያ ዘለኻ ኤምባሲ? እንታይ ትገብሩ ኣለኹም? Answer my question. Answer my question. ኣነ ተወዲእኒ ሕጂ። ተወዲእኒ ኣነ። ኣነ ዝዛረብ ዘለኹ ገጸይ ከፊተ ብኮንፊደንስ ዝዛረብ ዘለኹ ጽልኣት መንግስተይ የብለይ፣ ጽልኣት ህዝበይ የብለይ። ኣብ ጽንኩር ኩነታት ኩሉ ግዜ ኣብ ጎኒ ሃገረይ እየ ትኸውን ኣነ። ንሃገረይ ከቋሽሽ ዝመጸ ኩሉ ግዜ፣ ኩሉ ግዜ ኣብ ጽንኩር ኩነታት ኣብ ጎኒ ሃገረይን ህዝበይን መንግስተይን እየ ትኸውን። ገለ ባበል ሕትም ሕትም ደኣ እንታይ እዩ? ኣብ ምስጢር ሓይልና፣ እዋ እዞም ትእሰሩ ዘለዉ ኢትዮጵያ ከ ምስጢር፣ this is ምስጢር፣ this is not ምስጢር። ምስጢር is no more ምስጢር ዝብል ኣለኹ ኣነ። ምስጢር ኣየድልየንን እዩ ኣነ ሕጂ። ምስጢር ኣየድልየንን እዩ። ነዞም ኣብ ኢትዮጵያ ዘለዉ ዝእሰሩ ዘለዉ ኣሕዋትና ብሊብያ፣ ብሊብያ ትኸይድ፣ ብሊብያ፣ ኣታ፣ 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 ኣብዚ ሰዓት እዚ፣ ኣብዚ ሰዓት እዚ እቲ ህዝቢ ኤርትራ ከኣ ኣይሓገዘናን። ህዝቢ ኤርትራ ከኣኒ ንኢትዮጵያ ምስዳድካ ባዕልኻ ከኣ እስኻ ገበነኛ ኢኻ። ንኢትዮጵያ ክትስደድ ከለኻ ኣፍ ዝኾነልካ መንግስቲ ዘይብልካ እንታይ ክትገብር ንኢትዮጵያ ትስደድ? እንታይ ክትገብሩ ተሰዲድኩም? ባዕልኹም ኢኹም ከኣ እስኹም። ባዕልኹም ኢኹም። ድዛረበልኩም ከም ደየለ፣ ብኣኹም ድዛረብ ከም ደየለ እንዳፈለጥኩምሲ ንኢትዮጵያ ምስዳድኩም እንታይ እዩ እዚ ከኣ ሕቶ ኮይነኒ ኣሎ ንዓይ ከኣሲ። ኣብዚ ሰዓት፣ ኣብዛ ሰዓት እዚኣሲ ካብ ውሽጢ ኤርትራ ንትግራይ ሰብ ብ5000 ዶላር ይወፅእ ኣሎ ካብ ኤርትራ። መንደላይ ታሪክ ዝሰርሕዎ ብድሕሪኡ ሕጂ ኣብዛ ሰዓት እዚኣ ሎሚ ትማሊ ቅድሚ ትማሊ ዝስደድ ዘሎ ካብ ውሽጢ ኤርትራ 5,000 ከፊሉ ንትግራይ ዝኸይድ ዘሎ ተጋሩ ከዓ ሕኒኦም ፈዱ ኣለዉ። እንታይ ብኣበስኡ እዚ መንእሰይ ናይ ኤርትራ? ወይ ነዚ ክምልሰልና ዝስእን ተሳኢኑ ወይ ነዝግያ ክዛረብ እየ ኣነ። ትም ኣይብልኒ ኣነ። ኣነ ትም ኣይብልኒ ይብለካ ኣለኹ። መልሱለይ እስከ መልስ፣ መልስ ኣብዚ ዘለኻ። ህዝቢ ኤርትራ ሲ ኣብዛ ሰዓት እዚኣስ ካብ ኤርትራ፣ ካብ ውሽጢ ኤርትራ ሲ 5,000 ዶላር ከፊሉ ንትግራይ ዝኸይድ ዘሎ። ንትግራይ ዝኸይድ ዘሎ። ባይ ብሮ 20,000 ከፊሉ ዝኸይድ ዘሎ። እዚ ሓቂ ዶ ሓሶት? ኣታ ህዝቢ ሓደ ሓደ እባ ግበር። እሕሱ ድየ ዘለኹ ኣነ? እሕሱ ኣለኹ ዶ? ሓቂ ክንዛረብ ከለና ነቲ ሓቂ ተዛረበ። እዞም ባራዩ፣ እ? ሓቂ ክዛረብ ከሎ ነቲ ሰብ ኩርኩም ክተብሎ፣ ክኩርኩመኩም እየ። ኣነ ተተሲኤ ኣይትኽእሉንን ኢኹም። ኣነ ተተሲኤ ኣይትኽእሉንን ኢኹም። ኣይሕሱን እየ። ኣንጻር መንግስቲ ኣይከይድን እየ። በቲ ዘሎ ግን ክዛረብ እየ። ኣብዚ ሰዓት ሰብ ተሲኤ ኣይትኽእሉንን ኢኹም። ኣይሕሱን እየ። ኣንጻር መንግስቲ ኣይከይድን እየ። በቲ ዘሎ ግን ክዛረብ እየ። ኣብዚ ሰዓት ሰብ ናብ ካልእ ስደት፣ ኣብዚ ሰዓት ካብ ኤርትራስ ንትግራይ፣ ካብ ኤርትራ ንትግራይ መን ይዛረበሎም ሕጂ ነዚኦም? ከደይበካ እታ ህዝቢ ዝስኻ ሎማዓንቲ ከደይበኩም እየ፣ ከደይበኩም እየ። ናይ ልብኻ ፍርጥርጥ ኣቢልካ ተውፂኻ፣ ላ ደጋፊኻ፣ ላ ተቃዋሚኻ ዝትመፅእ ስሬኻ ተርኢ። ስሬኻ ተርኢ። ኣነ ኢለኩም እየ፣ ሕጂ እውን ኣነ ልክሱስ ናብራ እየ ዝነብር ዘለኹ። ብባሕሪ ዝጠሓለ ሓዊ የብለይ፣ ኣብ ኢትዮጵያ ተሰደደ ሓዊ የብለይ፣ ወላ ሓንቲ የብለይ። ኣነ ስለ ዝጠዓመኒ ግን ብዓይነይ ዝሪኦ ዘለኹ ኣበሳታት፣ ነዚ ኣበሳ እዚ ኣይሽፍንን ይብል ኣለኹ። ሓመድ ተስኦ። ስለዚ ማዕበል ክፍላይ፣ ማዕበል ክፍላይ ተዛረቦ፣ እዛ ናይ ማዕበል ክፍላይ ተዛረባ፣ ማክያቶ ኢልካ። ንሕና ውፅና ናይ ማዕበል። ነታ ኣነ ተዛረብክዋ እምልሰለይ ነይሩ። ነታ ኣነ ተዛረብክዋ እንዳረኣየ እዩ ዝምልስ ነይሩ ትማሊ። ስለዚ ማዕበል ክፍላይ ከዓ ነቶም ሃፍታማት ሓሊኻሎም። እቲ ህዝቢ ኤርትራ ዳ መን ሓልየሉ? ሃፍታማት ኣብቲ ዓዲ ከይድኩም ክትሰርሑ ኣነ የተባብዕን ኢልዎም። ናለት this is ብጭብቲ ደኣ ምስ ዝነጅስ ህዝቢ እዚ። ሰሓቕ እትዮም ኣለኻ እዚኦም። ወይ ነቲ እኹል ኤሌክትሪሲቲ ወይ እኹል እንታይ ይበሃል የለን። በቃ ጽናሕ ማዕበል ሓወይ። ዝኾነ ኣውፋሪ ሕጂ ንኤርትራ ክኣቱ ሓቂ ነው ክኣቱ ጽቡቕ ኣይኮነን። ዋይ ንዝብል ሕቶ ሓደ መንግስቲ ኤርትራ ተስፋ ዝበሃል ሓደ ፋብሪካ ከተብል ወይ ነቲ እኹል ኤሌክትሪሲቲ ወይ እኹል እንታይ ይበሃል የለን። እኹል ማይ ክህልወካ ኣለዎ፣ እኹል ናይ ኤሌክትሪክ ክህልወካ ኣለዎ፣ እኹል ናይ ኢንተርኔት ገለመለ ክህልወካ ኣለዎ፣ እኹል ነቲ ስኻ ከተውፍረሉ ትኽእል ኣብ ባይታ ክትመፅእ ወግሐ ፀብሐ ኣስመራ ትሪእዎ እዮም። ኣስመራ ብቺ የላን ብቺ ከይዳ ገለመለ ትሰሚዓ። እዚ ፊክስድ ክኸውን ኣሎ። ተረዲኹም? ማኪያቶ እንድሕር ተሰሪቶ ኮይንኩም ሓደ ኣብ ዝኾነ ሲ፣ ልቺ የላ ሰዓት ሓደ ኮይኑ ልቺ ከይዳ ይብላ። ማኪያቶ ክሰቲ ኣይትኽእልን። ባፅዕ ገለኩም ሕጂ እዛ ናይ ባፅዕ ሪኣ ነረ። ባፅዕ ከምዚ ኢሉ ሓደ ራሻዊ ገለመለ፣ እዎ ባፅዕ የለን ዓሚ። ንመንግስቲ ኤርትራ ኣነ፣ ለውጢ ግበር፣ እዛ 2024 ወዲ ኣፈወርቂ ማዓረይ ለውጢ ክትገብር፣ ኣየንቲ ትመርር ካብዚአን ክልተ? ኣነ ተዛረብክዋ ዶ ትመርር እዛ ናይ ማዕበል? ኣየንቲ ትመርር? ጽሓፍ፣ ጽሓፍ ኩልኻ ተነጅስ። ጽሓፍ ይንዓል ኣቡክ፣ ጽሓፍ። ጽሓፍ ኣታ ባርያ፣ ጽሓፍ ይንዓል ወሸክ። ጽሓፉ እትም ኩርፉሳት። ኣይነ ሃገር ኣይነ ዓውዲ ነዚ ህዝቢ ዝዋሪድኩሞ ዘለኹም። ጽሓፉ፣ ጽሓፍ። ጽንሑ መዓፀይኩም ከ ታብታብ ከ ግበሩ፣ ግበሩ ከ ታብታብ ይንዓል ኣቡክ። ጽንሑ ከፍተኩም እየ፣ ክትጽሕፉ ኢኹም። እዚ ናይ መን ከም ትመርር፣ ናይ መን ትመርር? ናተይ ዶ ትመርር? ናይ ማዕበል፣ ናይ ማዕበል ትመርር ምሽተ? እወ፣ ናይ ማዕበል ትመርር። ንማዕበል ከ ኣይተሓኽርዎን ኢኹም። ንማዕበል ተሓኺርኩሞ ከኣ ለዘበን ኩላትና ክንጉምጠለኩም ኢና። ምኽንያቱ ማዕበል ኤርትራ ከይዱ ነይሩ እዩ። ሓቂ ዝዛረብ ሰብ ኣይትጓዕጽጽዎ። ሓቂ ክዝረብ ከሎ፣ እቶም ዕቡሳት፣ እቶም ኮንፊደንስ ዘይብልኩም፣ እቶም ፍንጭርት ዘይብልኩም፣ እቶም ተሓቢእኩም ማዳ ናይ ሃገር ዝኾንኩም ኩላትኩም በቲ በቲ ብሉጥ እዩ ዘለኹም ነጀውስ ማለት እዩ። ሓቂ ክዝረብ ከሎ ኣስቅጥ ተብሉ። ተዘየለ ሓቂ ክዝረብ ከሎ ርእዩ መጺኡ ዓድሱ። ክንደይ ገይሩ መጺኡ፣ ተኣሲሩ ዶ፣ ተሸንጢሩ ዶ፣ ገለ ኢልኩም ማራ ትዓፍሩ ነይርኩም። መጺኡ፣ መጺኡ ርእይዋ እታ ዓዲ ደላ የብላን። ባጽዕ ዓንያ፣ ወዲ ኣፈወርቂ ኸ ዓንያ ኢሉ ክርፍስፍስ ኢላ። ዓንያ ኸ ርኢናያ፣ ሩስያ፣ ራሻዊ ድዩ ገለ መለ ኸ ኣውጺእዋ። ሰለስተ ፍረ ቡን ትቆሉ ነይራ። እታ ሰለስተ ፍረ ትቆሉ ነበረት፣ ኣታ ስእሊ ናይ ኣዴኻ እስኪ፣ ኣዴኻ ተትቆሉ ነይራ፣ ጀርባሕ፣ ጀርባሕ ተተብለ ነበረ፣ ኣዴኻ ተትኸውን ከሳ። በሉ ክነግረኩም፣ ነፍሲ ወከፍ ኣደ ኤርትራን ኣቦ ኤርትራን ኣቦታተይን ስድራይን ስለ ዝኾኑ፣ ኣነ ብስድራይ ጥራይ ይሓስብን እየ፣ ብህዝቢ ኤርትራ ብምሉእ እየ ዝሓስብ። ስለዚ ምፍታው መንግስትና ካሊእ እዩ፣ ሓቂ ምዝራብ ካሊእ እዩ። ማዕበል ክፍላይ ተዛረቦ ጸብሒ ዝኾነ ሓቂ ዝኾነ ዘረባ እዩ። ኤርትራ ከይዱ ሕጂ በታ ትማል ተዛረብክዋስ ደቂ ኤረይ ኣቲ ኣዲኺ ዶ ክትርኢ ኣይትደልን ኢኺ? ዓደይ ናፊቐ ኣደይ ክርኢ እየ ትብሊ ነርኪ። እንታይ ኣዲኹም ክትገብሩኒ? ዋጋ ዝኸፈልኩሉ ሃገር እንታይ ኣዲኹም ክትገብሩኒ እባ ንዓይ? እዞም ኣብዚ ዘለኹም ባራዩ ግደፉ እብለኩም ኣለኹ ኣነ። ግደፉ። ነዛ ሃገር ልዕለይ ዋጋ ዝኸፈለላ የለን። ልዕለይ እቶም ኤርትራውያን ትበሃሉ ፍርጥጥ ኢልኩም እግርኹም ኣውፂኹም ክትከዱ ከለኹም ኣብዚ ኮይነ ዋጋ ከፊለላ፣ ኣብ ውሽጢ ሃገር ኮይነ ዋጋ ከፊለላ፣ ክልተ ኣሕዋተይ ኣሰዊኤላ። ልዕለይ እንታይ ኣዴኻ ትገብር ኣብዚ ዘለኻ ኤርትራዊ? ሽለት ንሽለት ተሓቢእኻ ክትክልም ትውዕል። ትፈልጥኒ? ኣነ ግን ሰልፍሽ ኣይኮንኩን። ሕጂ እውን ነዚ ህዝቢ ኤርትራ እዚ ክዛረበሉ እየ። ኣብዛ 2024 ኣብ ውግእ ነርና ዶ? ቅቡል። ኣብ እገዳ ነርና ዶ? ቅቡል። ስጋብ ክንዱ ክሳብ ሽዑ ኣብ ጎኑ ኮይንና ኢና። ሕጂ እውን ኣብ ጎኒ መንግስተይ ምዃን ንድሕሪት ኣይብልኒ። ጎኒ መንግስተይ ክኸውን ከለኹ ግን ሕቶታተይ ክምልሰለይ ኣለዎ። ሕቶታተይ ክምልስ ኣለዎ ኢሉ ኣሎ። ኣብዛ ዓመት ዓመት እዩ ግን ከምኡ ትብሊ። እንታይ ምርኢና? ኢሉ ኣሎ። ኣብዛ 2024 ዝነበርናዮ ወዲ ኣፈወርቂ ማዕረ፣ I love you so much። ሕጂ እውን ኣነ ግን ክዛረበካ እየ፣ እታ ሰብኣይ ስምዓኒ፣ ስምዓኒ እብለካ ኣለኹ። እዛ ኣብዚ ኩሉ ደላ ትፈትወካ ትመስለካ የላን። ኩላ ትድብል ደላ ማልያ ተቀየረት፣ ገለ ተቐበር፣ ክልቲኦም ደበልቲ እዮም ዘለውኻ። ተቃዋማዩ ደባሊ፣ ሃገራዊ ደባሊ። ድፈትወካ የለን። ወይለ እንታይ ደኣ ካብቶም ተቃወምቲ እንታይ ደስ ክዛረብ ኢሎም መዓልቲ እንታይ ደኣ ክብል እዩ? ተሰማዕካ ዝተዛረብካዮ ኣይሰምዑኻን እዮም። ዳርጋ መብዛሕትኦም ኣይርድኦምን እዩ እቲ ዘረባኻ ትዛረቦ። ንዓይ ከማን ኣይርድኣንን። ኩሎም ሰምዑኻ ሽዑ እንታይ ደኣ እዩ ደንጉዩ ዝርድኣካ? እንታይ እባ ኢሉ እባ? እንታይ ደንጉዩ ዝርድኣካ? ዘይትርድኦ፣ ተነቒትካ ዘይትርድኦ እንታይ ትብል ዘሎ? የብላን በካ ኣሎ እዛ ሃገር ስኻ ኣለዋ ትብሎ ኣለኻ እባኒ? ንዓበተ ገለ ክበር ተበልካ ወይ ከ በየን ክሰምዑኻ? ኣይሰምዑኻን እዮም። ወደልደል ይብሉ በቃ ትብልካ። በቲ ወደልደል፣ በቲ ወደልደል። ኣይ፣ ባዕለ ዲኹም ትፈልጡ መተ ሕጂ። ንህዝብና ክንሓልየሉ ክንክእል ኣለና። ኣብዛ 2024 ለውጢ ክንርኢ ኣለና ኢሉ ኣሎ ደሱ። እቲ 2023 ናይ ውግእን ወረ ውግእን ናይ ሓፂነ መፂንን ህዝቢ ኤርትራ ኣብ ከቢድ ጭንቀትን መከራን ነይሩ ኢሉ ዶ? እወ ነይሩ። ውግእ ተመፂኡ ኣይንጠልመካን ኢና። ውግእ ተመፂኡ ራይት ኦር ሮንግ ኩሉ ግዜ ዊዝ ካንትሪና ክንከውን ኢና፣ ምሳኻ ክንከውን ኢና። ምሳኻ ክንከውን ከለና ኣታ ነዚ ለዋህ ህዝቢ ባታ ገለ ባታ ፈጨጭ ኣብለሉ ባታ ወይ ነዝግያ ወይ ነዝግያ ገለ ግበረሉ ባታ ወይ ኣኽ ግበር ክገብር ክኽእል ኣለዎ። ከዲዕ ኣብሉኒ ካብዚ ብምዝራበይ ከድዕ ተብለኒ እንተኾይኑ እኽዳ ናይ ከድዓት ከድ ሓቒፍኩም ትኸዱ ኣለኹም። እንታይ ከለኩም ጥዑይ ከድዕ ሓቒፍካ ትኸይድ ኣለኻ። ከድዕ ኣነ ከም ሰበይ እዛ ትዛረባ ዘለኹ ከድዕ እንድሕር ኣቢላትኒ 100 ግዜ ተደመሮ ወላ በሽሓት ከድዕ እኹን ችት ከድዕ ከወይነ ኣለኹ በቃ ብኢደ ዋኒነይ ከዲዐ ኣለኹ። እዚ ከዳዕ ደዛርበን እዚ ደብል ዝዛረቦ ዘለኹ ከዳዕ ደብለን እንተኾይኑ በቃ ከዲዐ ኣለኹ ኣነ። ሓደ ጥዑይ ክሰኣን፣ ሓደ ጥዑይ ክሰኣን። በቃ መልእኽቲ ሰይደሉ ኣለኹ ኣነ። እዛ 2024 ለውጢ ግበረሉ ነዚ ህዝቢ። እዚ ህዝቢ ጋባ በልዕ ኣሎ። ዓይነ ስውር ስድራ ምልእቲ ጸልሚታ፣ እዛ ስድራ ምሉእ ጸልሚታ ዘላ ጋባ ትበልዕ ኣላ። ኣደ ሸውዓተ ስውኣት ዓይነ ዓዊራ ደኣልያ ትስእል ኣላ። ኣታ ገባ ትብዚ ዘለኻ ኩለኻ፣ ኢና ዓል ኣቡክ። እ? እዞም ሃገራውያን ኣሕዋተይ ሕጂ ንዓኹም እየ ዝዛረበኩም ዘለኹ ኣነ። ካብ ቦደደደደድ እና ካብ ቡዳ፣ ከም ቡዳ ተቐይርኩም ቦደደድ ትብሉ፣ በዓል ሰልጠነ፣ በዓል ሙፉይ ንህዝቢ ትግራይ የዋፅሉ ኣለዉ። ህዝቢ ኤርትራ ጠምዩ ከሎ፣ ህዝቢ ኤርትራ ጠምዩ ከሎ ንህዝቢ ትግራይ የዋፅሉ ኣለዉ። ንስኻ ከ እንታይ ዲኻ ትገብር ኣለኻ? ንስኻ ዘይተዋፀሉ ነቲ ህዝቢ ኤርትራ እንታይ ባ ትገብር ኣለኻ? እታ በጣሕ ሰፍኢ ንስኻ እንታይ ትገብር ኣለኻ? መልስ ቀዳማይ ሰርገንቲ ንዓል ኣቡክ። ቅዱስ ቅንኢ ሒዝካ፣ ቅዱስ ቅንኢ፣ በቃ ናይቶም ተቃወምቲ ጥራይ ፈጠጠጠጠ። እሱ ኸዓ ወነዓባ እስኻ ናይ በዓል ሰልጠነ ኣይትርአ፣ ናይ በዓል ሙፉይ ኣይትርአ። እሳቶም ናይ ከዳዓት ነቲ ህዝቢ ኤርትራ በዓል ፈልጥ ብጥሜት ሕስይ ኢሉ መሪርዎ ክቃወም ይብልካ ኣሎ። ህዝቢ ኤርትራ ኸ ሞይት ከ ኣይቃወምን እዩ። ህዝቢ ኸ ብኸብዱ ከ ኣይዛረብን እዩ። በዓል ሰልጠነ እዚኦም ናይ ታሪክ ሓተላ ኮይኖም ምስ ህዝቢ ትግራይ ይኾኑ ኣለዉ። ህዝቢ ትግራይ ከ፣ ኣታ ዘለናዮ ናይ ብጭኽኻን ግዜ ርኢኹሞ ዶ? እቲ ትግራዋይ ኣዲኡ ደብልዓ ምስ ሰኣነ ሓፍ ኣቢሉ ነዲኡ ወላዲቱ ጨዋቕ ኢላ ደዕብየቶ። ነዲኡ ወላዲቱ ክድ ኣብልዓያ ኢሉ ነቲ መንግስቲ ጉሒፍዎ። ኣታ በየናይ ግዜ ኢና በፂሕና ዘለና? ተጨኻኺና? ሃ? ኣብዚ ከዓኒ ጉስተራ መዓት ማንቲሎ ዘይትነጥሮ መግቢ ጌርካ ህዝቢ ተዓፂፉ ብጥሜት ደቂሱ ከሎ መዓት መግቢ ክልቲኦም ድብሉ ክልቲኦም መግቡ ገለ ገብሩ፣ ገለ ብሉ። ስለዚ ጥሙይ ህዝቢ፣ ህዝቢ ኤርትራ ተዘይተዛረበ፣ እዚ ትግራዋይ ኣዲኡ ሓቒፉ ወፂኡ ዘሎ ርኢኹሞ? ካሜራ ኣብ ኤርትራ ከ ካሜራ ትፈንጨጭ፣ ትፈንጨጭ። ካልእ ክተመፅእ እያ ዘዋሪት ካሜራ እስከ ፈንጨጭ፣ ካብ ኤርትራ ፈንጨጭ። ካብ ኤርትራ ተተፈንጨጭ ከ ካልእ ተመፅእ። እዚ ዓይነ ስውር መሪርዎ ወፂኡ ዘሎ ካልእ ትመፅእ። ካልእ ትመፅእ፣ ትመፅእ ዶ? ወ ትመፅእ፣ መዓት ትመፅእ። መዓት ትመፅእ ትመፅእ እያ፣ መዓት ክትመፅእ እያ። ስለዚ ኣብዚ ምትህልላኽ ኣየድልየናን እዩ። ምትህልላኽ ናይ ክልቴና ምትህልላኽ ነዚ ህዝቢ ኤርትራ ዓለቕቲ ኮይንናዮ ክልቴና። ዓል ኣቡክና ዓለቕቲ ኮይንናዮ። በቲ የተንፍስ በቲ የተንፍስ ናይ ደገ ዘለዉ መጃነን ንባዕልኹም መጃንን ከኣሲ በሉ መጅኒና። ሓቂ ክትዛረብ ከለኻሲ መጅኒና በሉ። ሕጅስ መጅኒና እዛ ፅልልቲ 2023 ሲ ከይለበምኪ ስለ ደለበምኩ እንድየ ድኽልም ዘለኹ ተዓሻ በሃም። እስኻ ክትውሕጥ ጥራይ ኣንጊህካ ክትብል ኣፍካ ከፊትካ። ኣነ ግን ኣተሓሳሲብኒ፣ ኣብ ሊብያ ዝጠፍእ ዘሎ ህዝቢ ኣተሓሳሲብኒ፣ ኣብ ኢትዮጵያ ዝእሰር ዘሎ መንእሰይ ኣተሓሳሲብኒ። ትም ልጉም ኣይልጉም ኢና። ኖ ሞር ኣለኹ ኣነ ሕጂ። ኖ ሞር ተልጊም፣ ኖ ሞር ተልጊም። በቃ ተወድኦም ተፀንቀቆ እንዳ ሕጂ ትመፅእ፣ ብሕጂ እኳ ትመፅእ። እዚ ሓቂ ምዝራብ ክትኣብዩ፣ ነዚ ህዝቢ ሓቂ ምዝራብ ክትኣብይዎ ትብሉ ትብሉ። በቃ እዋይ በቃ ደሓነይ። Right or wrong with country። ኦኬ፣ right or wrong with country። ማሺ ኮይና ኣለና። እስከ ገለባነ ገለባ ፍንጂ ከኣኒ ማዕበል ክፍላይ። ሕጂ ማዕበል ክፍላይ ዝተዛረብካዮ ኩሉ ፅቡቅ እዩ፣ ሓቂ እዩ። ዝረኣኻዮ ተዛሪብካ ኣለኻ። ስለዚ ክትሓኽሩ ተኮይንኩም ሕጂ ተማገረ ንዓይና ማዕበል ኣድጊብኩም ተሓኽሩና። ምክንያቱ ደናቁር ስለ ዝኾንኩም፣ ስለ ደይርዳኣኩም፣ ኣተሓሳስባኹም ኣስፊሑ ስለ ደይሓስብ፣ ታብታብ ግበሩ፣ ብህዝብኹም ስለ ደይትሓስቡ። በቃ ሓቂ ዝዛረብ ድቁስ ክተብሉ። ኣነ ድቆስቶ ከም ወዲ ከዘ ከድንነኩም የብለኩም ኣለኹ። ንዓይ ከማይ ህልኸኛ የለን፣ ከማይ ፈታዊት ሃገሩን ህዝቡን መንግስቱ የለን። እንድሕር ኣንቂደ እንድሕር መፅየ ከምዚ ሃገርካ ኣየናእስኔ፣ ትግራይ ትዕወት ኣይብልኔ። ሓቅታት ፍርጥርጥ እንዳበልኩ ግን እዚ ህዝቢ ዝኽካሕ ኣብዛ 2024 ህዝቢ ኤርትራ ክከሓስ ኣለዎ፣ ክከሓስ ኣለዎ። ማዕበል ክፍላይ ከዓ ንዚ ኩሉ ተዛረብካዮ ፅቡቕ። ኣብ ምንታይ ነቕፈካ? ፈሪሖም እዮም እብለካ ምዃን ከዓ ምልሰለይ። እንታይ ይብል እንታይ ይብል እባለ እብለ ሓቶ ሕጂ ንማዕበል ክፍላይ። ማዕበል ክፍላይ ሓወይ፣ ዝኾነ ሃፍታም ዝበሎ ኣዋፋሪ፣ ዝኾነ ኣዋፋሪ ንኤርትራ ክኣቱ ኣብዚ ሰዓት እዚ ኣነ ኣየታብዕብዕን እየ። ምክንያቱ እቲ መንግስቲ ዝቐረቦ የለን። ስለዚ ንኤርትራ ኣይትእተው ኢዳ ከምኡ ትብል። ወይነ ከብድ ንዓይ ክትምልስ ኢልካ መዓት ከውሒ ዝኾነ ዘረባ ተዛሪብካ። ክኣትዉ እባ ተማዕበል ሓወይ፣ ክኣትዉ እባኒ። ኩልና ኣይንኣቱን ኢና ነብስና ፈቲና። ኩሉ ክስበር ኣለዎ። እዚ ማዕፆ እዚ ክሰብር ተኮይንና ኩላትና ዋጋ ክንከፍለ ክንክእል ኣለና። ሃፍታሙ ዋጋ ክኸፍል ኣለዎ፣ ንሕና ዋጋ ክንከፍል ኣለና። ዋጋ ተዘይከፊልና ልችን ማይን የለን ኣሎ። ኣብ ኤርትራ ቀረባት እኮ ኣሎ፣ ቀረባት ኣሎ። ግን እቲ ህዝቢ ኤርትራ ብማይን ብልችን ክዛረብ ጥራይ ኣብኡ ሓንጎሉ ተደፊኑ። ከምኡ ገይሮሞ፣ ከምኡ ገይሮሞ። ህዝቢ ኤርትራ ብጀካ ብማይን ብልችን ብኻልእ ከም ደይዛረብ ገይሮሞ እምበር ኣለና፣ ምስ ባሕርና፣ ምስ ማዕድናትና፣ ምስ ኩሉ ኣለና እምበር ቀረብ ደኣ ማዕበል ሓወይ። ስለዚ ፈታዊ ሃገርካን ህዝብኻን እንድሕር ኮይንካ ሃፍታማት ክኣትዉ ከተተባብዕ ኣለካ። ሃፍታማት ፈሪሖም ኣይኣትዉን እዮም። ኣነ እኳ ፈሪሐ ኣለኹ። ሕጂ ዓመተ ክኸይድ ዓመተ በዝኽ ክሓስሩና። ወዞም ኣብዚ ዘለዉ ከምኡ ኣለዉ። እታ ትማል ተኣተኽያ ዓዲ ትኣትወኒ ክብሉኻ። ወየነ ጉድ። ወየነ ዓድና ተሰዊኦምልና ከሎ ዓድና ክንከይድ ንፈርሕ። ስድራና፣ እዚ ኩሉ መንእሰይ ደኣ እሞ ስድርኡ ከይርኢ ደይ በዚ ንወቲ ከም ዝፈርሑ። ኣነ ፈሪሐ ኣለኹ ሕጂ ኤርትራ ክኸይድ ትፈልጥ እታ ህዝቢ? ፈሪሐ እወ። ፈሪሐ ፈጨጭ ከብል ንብኡ ነገር ክኸይድ እየ ግን ደለብ ኣላ። ነደይ ክሪኤ። ኣደይ ከይረኣኹ ምስ ናፍቆተይ ኣደይ ተሞይታ እሞ እውይ ነዚ ሃገር ሓዊ ክውልዐለይ። ሓዊ ክውልዐለይ። ሓዊ ክውልዐለይ። ኩሉ ጭንቀት ኣለዎ ዘሎ እኮ ተጨኒቑ እኮ እዩ ዝሩብን ደይ ዝሩብን ክዛረብ ዝውዕል። ፈልጠኒ። ስለዚ ማዕበል ሓወይ ተረዲእኒ ኣሎ፣ ኣዘራርባኻ ተረዲእኒ ኣሎ። ኣብዚ ሰዓት እዚ እዞም ሃፍታማት ንዓዲ ክኣትዉ የብሎምን። ማይ የለ፣ ልቺ የለ። ስለዚ ኣብ ኣሳልጦ የለን፣ እቲ መንግስቲ ከዓ ዝቐረቦ የለን። ባፅዕ ዓንያ ኢልዋ፣ ዓንያ እወ። ዓንያ ባፅዕ፣ ባፅዕ ዓንያ ክርፍስፍስ ኢላ። ራሻዊ ርኢኹሞ ዲ? ኣብኡ ዝነበረት ሓፍትና ተወይና መስል ክዳን ተቐዲና፣ እቲ ባፅዕ ጨራሩ ወላ ፈንፊነን ኣነ ትመፅእ። ወይነ ሕሱም ትርኢት። ወይነ ስውኣትና ተሲኦም ኣይረኣይዎ ነዚ፣ ወይነ ኣይዝኽረ የብሉ። እዚ ስውኣትና ተሪኦሞ ነዚ ቲና ተሰዊእና። ደይመርኣይኩም ናብ ወደይ መርኣይዋ፣ ደይመርኣይና። ኣነ እዚ ድሕምመኒ፣ ስውኣት ኣለዉ ከብደይ ዝቆርጹኒ፣ ኣሕዋተይ ትማሊ ቀቢረ፣ ቀቢረ መጺኣ ኣነ። ትም ክብል ሕትም ኣይብልኒ። ችት ክዛረብ እየ። ክዛረብ እየ፣ እዛ 2024 ክፍንጨጭ ይብል ኣለኹ። እንታይ ትብሉ ንስኹም ከ? ስለዚ እቶም ሃፍታማት፣ እቶም ሃፍታማት እተዉ ዓድኹም። ዓድኹም ኣትዩም ነዛ መይታ ትበሃል ዘላ ዓዲ ነተሳእያ። ዓዲ ጓና ከተስብሑ ፈሪሕኩም ኢኹም፣ ፈሪሕኩም ምዃኑ ኣብዚ ኣለዉ ድድህሉኻ፣ ኣብዚ ኣለዉ ድድህሉኻ። ዓዲ ተኣቲኻ፣ ዋላ እቶም ክስታይ እዚ ዝዛረቦ ዘለኹ ሕጂ ኣይግድሸንን እየ ኣነ። ንስኻትኩም ሓኺርኩም ኣይሓኺርኩም ወላ ሓንቲ ትገብሩን ኢኹም ንዓይ። ኣይትገብሩንን ኢኹም። እዚ ዝዛረቦ ዘለኹ ካበይ ዝዛረቦ ኣለኹ፣ እንታይ ኮይነ ዝዛረቦ ኣለኹ ባዕለይ። ኣታ መንግስቲ ኤርትራ፣ ኣቱም ኣብዚ ዘለኹም ደናቁር መንግስቲ ኤርትራ እኳኒ እዚ ሃገር ደላ የብላን። ሓጉዙኒ፣ ተስኡ፣ ተስኡ ሓጉዙኒ። ኣብኡ ኮይንኩም ዘረባ ወላ ሓንቲ ይነፍዕኒ እኳ ይብለኩም ዘሎ። የለን ዝርድኦ የለን ነዚ። ወጉስትና! ዋ፣ መንግስቲ ኤርትራ ምስ ትግራይ ክዕረቕ እዩ። ሕጂ ኩሎም ትግራይ ገለ ክብሉ እዮም፣ ትግራይ ትዕወት ክብሉ እዮም። ወላኻ መንግስቲ ኤርትራ ሕጂ ኣብ መስርሕ እዩ ዘሎ፣ ምስ ትግራይ ክዕለ፣ ምስዞም ውዒግን ክዕረቕ እዩ። ምስ ተዓረቐ ከዓኒ፣ በቃ፣ ንሕና ኣሕዋት ኢና ነርና ቀደሙ ገለ ክብሉ እዮም። ወይኒ ኣታ ብርእስና ከኣ እባ ንሕሰብ። ወዲ ኣፈወርቂ ደድበለና፣ ከም ልጓም ዲና ክንከይድ ኣይከይድና ኢንኹም። ምስ ተጋሩ ክዕረቕ ህዝቢ ኤርትራ ትደሊ ዶ? መሊካ ሕተተኒ ከምኡ ኢልካ። እወ ደሊ። ተጋሩን ኢትዮጵያውያንን ዓዲ ክኣትዉ ትደሊ ዶ? ኣይደልን እየ። This is my answer ከማን። ኣይደልን እየ። ምኽንያቱ ሰላም ኣይመጽእ። እዚ ዶብ እዚ ክልኮት ጥራይ ዘለዎ። ክልኮት ኣለዎ። ክልኮት ኣለዎ። እንታይ ንገብር ንሕና? እሶም እዮም ዝመጹና ዘለዉ፣ መሬትና ደልዮም እምበር ንሕና ዶ ንኸዶም ኣለና ኢና። ስለዚ ንደልን ኢና። ኣይንደልን። ክንሰርሕ ተኾይና ምስ ካልእ ዋላ ንስራሕ። ምስ ካልእ ንስራሕ። ምስ ካልእ ንስራሕ። እቶም ተወዲእኒ፣ ኣነ ተወዲእኒ። ተወዲእኒ። ሕጂ ሲ ኣነ ባራ እኳ ተወዲእኒ ዘሎ፣ ባራ። ባራ ተወዲእኒ እታ ህዝቢ። ከማይ ተወድኦ ኣሎ። ግበሩ ታፕታፕ። ከማይ ተወድኦ ስህሉ ዶ? ኣብዛ ሰዓት እዚኣ ሲ ሕቶ ዝኾነትኒ ንዓይ ማራ ተባሳጭወኒ ዘላ ከዓኒ ኣብዛ ሰዓት እዚኣ ሲ እዋ። እንታይ ኮይኑ ደኣ እዚ ህዝቢ ኤርትራ ንትግራይ ይኸይድ ኣሎ? ነዚ ክምልሰለይ ዝኽእል ኣሎ ዶ? እንታይ ኮይኑ እቲ ህዝቢ at this time ድሕሪ እዚ ኩሉ ኲናትን ዕግርግርስ እንታይ ኮይኑ ይኸይድ ኣሎ ንትግራይ? ከምኡ ኢልኩም ዘይትሓቱ? ከምኡ ኢልኩም ዘይትሓቱ? ዝሓተትካዮ ሕቶ ኣይምለስ። ገለ ይምለስ ትምሕትም። ስለ ዝብል ኣለኹ ኣነ ኣብዛ ሰዓት እዚኣ ኤምባሲ ናይ ኤርትራ፣ መንግስቲ ኤርትራ ብለካ ኣለኹ ኣነ። እዚ ንኢትዮጵያውያን ደምናን ኣሕዋትናን ኣሰዊእናሎም ኢና እዞም ሃገር እዚኦም ንኽድሕኑ። ስለዚ እዞም ኣሕዋትና ኣብ ኢትዮጵያ ዝእሰሩ ዘለዉ ላ ትዛረበሎም ኣይዛረብን እየ ተልካ ከዓ ገለ ክትዛረብ ኣለካ፣ ገለሲ ክትዛረብ ኣለካ። ትም ሕትምሲ ኣየድልን እዩ። ንዕኦም ንሕና ዋጋ ከፊልናሎምሲ ኣሕዋትና እንዳተኣሰሩስ ትም ክትብል ኣይ ናይ ምስጢር ኮይኑ እንታይ እዚ? እንታይ ምስጢር እንታይ እዚ? ህዝብኻ እንዳተሓለበ እንታይ ምስጢር እዚ ባኒ? ክድ ነጀውስ ነጀውስ ኩላትኩም ነጀውስ ኢኹም። ግን እዚ ህዝቢ እዚ ለኽባጥ ህዝቢ ስለ ዝኾነ፣ ነጅስ ህዝቢ ስለ ዝኾነ፣ ነቲ ሓቂ ሓቂ እንዳበለ ስለ ዘይከይድ፣ ባዕልኹም ኢኹም ኣገቢልኩሞ በሉ ክነግረኩም። ወረ ኣሎ መዓት ትዛረቦ ክንዛረበሉ ዘይንደል። ኣቲ ነጃውስ ተጋደልቲ ካብ ቀደም ትዛረብዎ ከም ዝብለና ነይሩ፣ ከም ዝብለና ነይሩ። ከምኡ ብለኩም እንድሕር ነይሩ እንታይ ኣዴኹም ኮይንኩም ሽዑ ዘይትምልስሉ? መዓት ኣለኹም ከምኡ ትዛረቡ ተጋደልቲ። ይንዓል ኣቡክ። ኣብቲ ግዜ እቲ ኣብ ገድሊ ከለና ሲ ከምዚ ብለና ነይሩ። ከምኡ እቲ ዘረባ እቲ ክዛረቦ ይደልኒ። ከምኡ ድብለኩም ነይሩ እንድሕር ኮይኑ ኣብቲ ሰዓት እቲ ዋይ ዘይመለስኩምሉ? ወይ ሕጂ ትዛረቡና ኣለኹም ንዓና ወይ ብሕሽሕሹ ክተውፅዎ። በሉ እቲ ሓቂ ኣነ ጻዕዳ ልበይ ስለ ዝኾንኩ ብንጹህ ልበይ ገጸይ ከፊተ ኣይፈርሕ ኣይፈራርሕ። በቃ ንቕድመይ እየ ኣነ ዝዛረብ። እዛ ሃገር እዚኣ ዋጋ ተኸፊልዋ እዩ። እዛ ሃገር እዚኣ ዋጋ ክኽፈላ ከሎ ከዓ እቲ ህዝቢ እፎይ ክብል ክኽእል ኣለዎ። ዓመት መጸ፣ ዓመት መጸ፣ ዓመት መጸ፣ እዚ ዓመት መጸ ትም ኢልካ ሸርዳዕዳዕ ኣየድልየንን እዩ ኣነ ድሕርጂ። ህዝቢ ኤርትራ ለውጢ የድልዮ ኣሎ። ኣሴት ኣነ ንዓኻ ምፍታወይ፣ ንዓኻ ኣብ ጎንኻ ምዃነይ፣ ሃገረይ ኣይከድዕን እየ፣ ኣብ ጎኒ ሽግርን መከራን ሃገረይ ኣይከድዕን እየ። ሕጂ ግን ክሓተካ እየ፣ ጠጠው ከብለካ እየ። ሓትት እየ። እቲ ድሓቶ ከዓኒ ንኢትዮጵያ ዋጋ ከፊልካላ ኢኻ። ኣብ ኢትዮጵያ፣ እቶም ኣብ ኢትዮጵያ ዝእሰሩ ዘለዉ ሕጂ፣ እቶም ኣብ ኢትዮጵያ ኣብ ፈቐዶ እስር ቤትን ኣብ ፈቐዶ ሓታትስ ኢሎም ኣሕዋትና ሓቂቖም ዘለዉ፣ ገለ ኣድያም ስብሃቱ ወዳ ገዲፋ፣ ደቃ ገዲፋ ከይዳ ዘላ፣ እዚኣቶም ንስለ ኢትዮጵያ ተሰውኡ ኣሕዋት ኣለዎም። ናብዚ ሕጂ ንኢትዮጵያ ንምድሓን፣ ኢትዮጵያ ንኸይትፈርስ ኣሕዋቶም ተሰውኡ ኣለዎም። ኣሕዋቶም ተሰዊኦም፣ ተሰውኡላ ዓድስ ኣሕዋትና ክእሰሩላ፣ እንታይ ኮንካ ዘይዛረብ ሕጂሲ? እንታይ ኮንካ ዘይዛረብ? በል ክነግረካ፣ እዚ ኣነ ዝዛረቦ ዘለኹ ኣፍ ናይ ኩሉ ኤርትራዊ፣ እዞም ዝድግፉኻ ዘለዉ፣ እዞም ዝድግፉኻ ዘለዉ ዝዛረብዎ እሱ እዩ። ኣቶም ሓሰውቲ ደገፍቲ ከዓኒ እዚ ዝዛረቦ ዘለኹ እሱ ኢኹም ትዛረብኹ። ኣይተዛረብናን ንሕና። እዚ ትዛረብዮ ዘለኹ ሞኒካ ሓሶት እዩ ተልኩም ሪከርድ ተገበረት ኣላ። Each and everyone ኣብ ፌስቡክ ከለኹ፣ መሬት ብድሓኑ ከሎ ድሓዝክዎ ሪከርድ ኣሎ። ኩላ ኣብዚኣ ኣምጺእ ከስምዓ ነታ ህዝቢ። እዞም ሕጂ ትድብሉ ኣነ፣ መን እዩ ትብል ወደይ? ኣነ ሞዛይክ ሞዛይክ እየ፣ ኩስቶ ኩስቶ፣ ሃገር ሳሕል ገለ ገለ ትብሉ ዘለኹም፣ ብፍላይ ንዓኹም ንስኻትኩም ተዛረብኩሞ ኣብዚ፣ ኩሉ ሰነድ ሒዘ ኣለኹ። ላ ነዚ ህዝቢ ንሕለየሉ፣ ላብዚ ኮይንካ ሸርዳዕዳዕ ኢልካ፣ ብጀካ ንነብሰይ ይጥዓመኒ እምበር፣ ንኻልእ ኣይጥዓሞን እንድሕር ትብል ኮይንካ ግን፣ ኦይ፣ በቃ መጨረሻና ኣይጽቡቕን እዩ። መጨረሻና ኣይጽቡቕን እዩ። ኣይጽቡቕን እዩ። ንዑ ተውሒድ ተዛረቡ። ተዛረቡ ደቂ ኤሪ። ኩልኻ ተንፍስ። ኣሎ፣ እዛ ዝበልካያ ኩላ ትብላዕ ዘረባ እያ። ያ ትብላዕ ዘረባ እያ፣ እሞ ንሓቂ፣ ናይ ብሓቂ። ያ፣ ማለት ኣይትወሰኻ፣ ኣይትቀነሳ፣ ኩላ ሓቂ እያ። ናይ ብሓቂ ኩላ ኢላ ጽን ኢላ ትሰምዕ ዘላ፣ ኣይትበዝሓ፣ ኣይትቐንሳ። ልዕሌኺ ከማን ጽቡቅ ገይሩ ተዛረበ። ምክንያቱ ሞኒ ስለ ትፈልጢ፣ ንኹላ ስለ ከምዚኣ ጻዕዳ እየት ክትፈልጥዮም፣ ሞኒ ጥራይ ክትዛረብ ዘለክ። ናይ ብሓቂ ንፍዕቲ እዚኣ። ማለት ሰብ የድልዮ እዩ ለውጢ፣ ሓቂ ምዝራብ ደኣ። እወ፣ ለውጥስ ክገብር ኣለዎ። ለውጢ ገይሩ፣ እንሻላህ፣ ዕድመይ ብምሉእ ህቦ፣ ካብቲ ዕድመይ ንላዕሊ ከም ድሌቱ ነብር። ከም ድሌቱ ፈጨጭ ብል። ጥራይ እቲ ህዝቢ ሲ፣ እዚ ህዝቢ እዚ፣ እዚ ደቁ ዘሰወአ ህዝቢ፣ እዚ መከራን ሽግርን ዝረኣየ ንእሽተይ እፎይ ክብል ከተንፍስ ክኽእል ኣለዎ። ገንዘብ ተዋሂባ። ገንዘብ ተዋሂባ። ሓመድ በሊዕኹም ጥፉእ። ኣታ ሜሮን ንስኻ፣ ወሽካ እታ ሜሮን፣ ኪድ ከይስራዕ ንስኻ። ሓኹረካ ንዓኻ እታ ሜሮን ትበሃል። ውረድ። ኣብዚኣ ዘሎ። ሓኹረካ ንእሽቲ። እዚ ሓቂ ስለ ተዛረብኩ መጺኻ ገለ ሂ ክትብል። ወድዛ ከም ካልእ ዓይነት። ፍቱሕ። ኩርፉስ። ኣቲኻ ዘለኻ ኣይትተዓበስ። ተተዛሪብካ ውረድ ንታሕቲ። ከመይ ከ? ደሓን ዶ? ዘኪርክ እንደለኺ? ኣይዘኮርኩኻን። መዓረይ መን ኢኻ? ቅርዒደ፣ ቅርዒዶ። ከመይ ዲኺ? ጸባ ኣስቲኽኒ? እወ፣ ቅርዒዶ ናይ ክለብ ሃውስ? ቀልብ እስከ ሕጂ። ቀልብ። ባ፣ ጸባ ኣስቲኽኒ፣ ሞኒ ዓይነይ በቃ። ጥንቅልዔት ክድቅስ እየ፣ ማራ ከይፍክኒ። ታብ ልበይ ዝነበረ ተዛሪብክ እንዲኺ። ብዙሕ ኣይክለብኒ እየ። ታብ ልበይ ዝነበረስ ኩላ ተዛሪብክ እየ። ቴንክ ዩ ሞኒ። ብሩኽ ለይቲ። ቴንክ ዩ መዓረይ። በቃ፣ ንዓ እቲ ሃገራዊ ብፍላይ ተደሊኻ ኣለኻ ኣብዚ፣ ንዓ ከልብ። ንዓ። ሜሮን ኪድ ውረድ ካብዚ ቅድመይ ትሰራዕ ብለካ ኣለኹ። ሓኹረካ እየ ንዓኻ ብፍላይ። ልኽሱስ ውዒጊን። ዓጋመ ኮይኑ ዝስምዓኒ እዚ ሜሮን። ሰላም። ከመይ ሓዲርኩም? ይስማዕ ኣለኹ? ከልም፣ ከልም። ከልም። ኦኬ፣ ከልም። ሰላም፣ ሰላም ክንብለኩም መጀመርያ። ርሑስ ሓድሽ ዓመት ወ። ርሑስ ሓድሽ ዓመት ንኹላትኩም። ርሑስ ሓድሽ ዓመት። 24 ሃዋር ኤክስቼንጅ ትብል እያ ናትና ሓዳሽ። ሕጂ እያ መፅያ። ኣብ ውሽጢ 24 ሰዓት ለውጢ ክንርኢ ኣለና። እወ፣ በቃ ህዝብና ሰላም ክረክብ ኣለዎ። በቃ፣ ሳይ ድብል ኣለኹ። ሰላም በቃ። ኣንታ ሪኢኹምዎ ዶ? በቃ ኣብቲ ኤርትራ ስኒ፣ እቲኣ ሰበይቲ በቃ ናይ መወዳእታ ጥሜት ተወዲእዎም እያ። ኣንታ ሎሚ ኣንታ ሓቂ እያ፣ ጽቡቕ ኣላ። በቃ ኣነ ነሜኒካ ሎሚ ኣንተ ዝበለቶ ኩሉ ሓቂ እዩ። በቃ ብእውነት። ኣታ ሱቕ በል፣ ቴንክ ዩ። ትግራወይቲ ነሳ፣ ኣታ ኣይኮነትን፣ ኣታ ኣይኮነትን። ሱቕ በል፣ ሱቕ በል። ምን ኮም ኢልካ? ሱቕ በል፣ ሱቕ በል። ኣይኮነን። መን ኣዲኻ ኮም ኢልካ? ሱቕ በል። ለኽባጥ፣ ሱቕ በል። ሓሳዊ። ለኽባጥ፣ ሓሳዊ። ኩርፉስ። ትግራወይቲ እያ እሳ። ዋላ ትግራወይቲ ትኹን ግን ኣሕመመካ እዩ ከም ሰብ። ኣሕሚምኒ ንዓይ። ኣድኻ ኤርትራዊት ክትብላ እሳ ትግራወይቲ ከላ። ሓፀል ከብለኩም እየ ነዞም ከምኡ ትገብሩ። ንዓይ ወሸክ። ወዲ ረዛን ነዚ ሜሮን ብሎክ ክትገብረለይ ትኽእል? በይነ ነዚ ወዲ ጸሊአዮ ናይ ዓለም ጽልኢ። ሰላም፣ ሰላም፣ ሰላም። ሰዋል ሃብኒ ኣድሚን። ሰላም ሞኒካ። ደሓን ዶ? ከመይ እዩ እዚ ጉዳይ እርቂ ዝበሃል ዘሎ ትግራይን ሻዕብያን? ክዕረቕ እዮም፣ ምኽንያቱ ተባኢሱ ዝነብር ህዝቢ የለን። ኦኬ፣ ግርም፣ ዕርቂ ጽቡቕ እዩ፣ ግን ሕጂ ንስኹም ከመይ ክትገብሩ ኢኹም? እዚኦም ኣብ ደገ ትነብሩ ደገፍቲ ናይ ሻዕብያ ሲ እንተተዓሪቖም ምስ ኣይኖት ጠጠው ክትብሉ ኢኹም? ምስ ህዝብና። ምስ ህዝብና። ምስ ህዝብና ማለት ከመይ? ምስ ህዝቢ ኤርትራ ጠጠው ንብል። እዚኦም ተቃወምቲ ምስ ህዝቦም ኣይኮኑን ድዮም? ንዓውረዲ ንዓል መጀላዕ ኣነስ ኣጥላዕ መኪና። ከምዚ ዓይነት ሕቶ ክርፉስ ሕቶ ኣይትሕተተኒ። ምስ መነዲኻ ደኣ ክንኮን ምስ ህዝብና እምበር ንኾን ወዲ ኣግነት። ሎሚ ንሕስያ ዝበሃል የለን ተወዲእኒ ይብል ኣለኹ ኣነ። ራይ እዚኦም እዮም በቃ። እዚኦም ሕጂ ተቃወምቲ እዮም። እቶም ተቃወምቲ ደረቢ እስከ ንዑ እቶም ሃገራውያን ከ ትረኣይዎ። ወዲ ረዛን መንጎ መንጎ ይትሚሊ ኣብ ኩሉ ኖ ኖ፣ ሞኒ እንታይ ድመሲልኪ ከምዚ ክትብዮ ጽናሕ እኮ እየ። እቶም ደገፍቲ ፍርሓት ኣለዎም። እናፈለጥዎ እቲ ሓቅስ ይጸቕጥዎ። እቶም ተቃወምቲ ከዓ ትግራይ እንታይ እዮም ናይ ትግራይ ማይ ሰትዮም። ኦ፣ እዚ መፂኡ፣ እዚ በቃ ሕጂ ገርም። መርሓባ፣ ደሃይኩም ኣይተሓባ። እዚ እውን ከማይ መንጎ መንጎ እዩ። ሰላም ሞኒካ ሓብተይ፣ ከመይ ውዒሎም? ከመይ ጸኒሖም? ኦኬ፣ ቴንክ ዩ ሞና ሓብተይ፣ ከይተራኸብና ቀኒና፣ ኣብ ዕረፍቲ ኢና ዘለና። የዕሪፍና፣ ዕረፍቲ ወሲድና ቀኒና። ይስማዕ ኣለኹ ድየ? ይስማዕ ኣለኹ ድየ? ትስማዕ ኣለኻ። ኦኬ። እንታይ ክብል ደሊ መሲልኪ? መጀመርያ ኩላህና ኣብዚ ዘለና ሓንቲ ነገር ከነስተውዕለላ ዝደሊ ዓባይ ነጥቢ ዘላ፣ ህዝቢ ኤርትራ ኣብ ጽልእን ኣብ ቅርሕንትን ክነብር ዝደሊ ህዝቢ ከም ዘይኮነ፣ እዚ ትማሊ ዝኸይድ ዘሎ ሕጂ ንሰላም ንዕርቂ ንሪኦ ዘለና እሱ እዩ። መቐጸልታ እሱ እዩ። እዞም ሕጂ ንምንታይ ዳ ተዓሪቖም፣ ንምንታይ ዶ ኮይኖም፣ ዋይ ገለ፣ ንሕና ስታይ ዶ ንብል ነርና ኢና? እሳ እያ ነይራ እኮ። ግን ሰብ ካልእ ውዲት፣ ሰብ ካልእ ዕላማ ስለ ዝኾኑ፣ በቃ እዚ ዝግበር ሰላም ንዖም ደስ ኣይብሎም እዩ። ኣነ ይነግር ኣለኹ። ኣብ ኤርትራ ሕጂ ኢሳያስ ደቀይ ተጋግየ፣ ምዕሚ ሕጂ ከምዚ ጌርና እዚ ክኸፍቶ ኢና፣ ናይ ቁጠባ ሽግር ክንፈትሖ ኢና፣ መንእሰይ ከም ድላዩ ሓሳቡ ክገልጽ፣ ከም ድላዩ ዝኾነ ነገር ክገብር ኣለዎ ኢሉ ምስ ህዝቡ ንተዓረቕ እዩ ተኢልዎ ዝለኩም ኣለኹ። እዚ ብምሉእ ዘሎ መንእሰይ ኣብ ደገ ዘሎ ኩሉ ንዓዲ እዩ ዝምለስ። እንታይ ችግር ኣለና ድዩ? ንሕና እኮ በቃ ኣብ ኤርትራ ሲ ፍታሕ ክመጽእ ኣለዎ። በቃ ግፋ ክህሉ የብሉን፣ ኮለ ነገር ክህሉ የብሉን። ኩሉ ሰብ ሲ ከም ድላዩ ክሓስብ ኣለዎ ኢና ስለ ንብል ኢና እኮ። ካልእ እኮ ኣይኮነን። ዘባእሶም ሓንቲ የብልናን። ኩሎም ኣቦታትናን ኣያታትናን እዮም፣ ጀጋኑ እዮም። ስለዚ ክብሪ ይሰማዓዮም። ነዚ ናብ ሰላም መገዲ እንዳኸደ እዚ ህዝቢ እዚ ኖኖ ሰላም ኣይንደልን ኢና ዝብል ሰብ እንተልዩ ሓሳዊ ሰራቂ ካልእ ዕላማ ዘለዎ ሰብ ጥራሕ። ሪኢኹሞም እኮ ከም ትማሊ እቶም ኣብዚ ዘለዋ ንሕና ተቃወምቲ ኢና ዝብሉ ሲ በቃ ነደ ሲ ገንዘብ ከይንሰደላ በቃ ከም ድሙ ሲ በቃ ትተሓነቕ ዝዓይነቱ ዘረባ ተዛረቡ ርኢና ኢና። ሕጂ ክንጎርሕ ክንልብነሉ ዝግባኣና ግዜ ሕጂ እዩ። እዞም ሰባት እዚኦም ከጥፍኡና ዝተንስኡ እዮም። እዚ መንእሰይ ከዓ ርኢኹሞ ትንክፍ ምስ ኣበልካዮ ኤርትራዊ ብሓንቲ ግዜ ኣብታ ካብ ራብዓይ ግንባር ኢሉ ወፂኡ እንታይ ገይሩ? በብዓይነቱ ሽማት እዩ ውፂኡ። እንታይ ማለት እዩ? ኣለና ማለት እዩ። ንሃገሩ ዘይሓልፍ ኤርትራዊ የለን። ሰላም ኣፌ ሓወይ። ንሃገሩ ዘይስዋእ ኤርትራዊ የለን። ኣብታ ናይ 0 ሰዓት ራእይዎ ኤርትራዊ፣ እቲ ኦሪጂናል ኤርትራዊ ኣብታ ሃገሩ እዩ ደው ዝብል። ክንዲ ዝኸደ ይኽድ፣ ክንዲ ዝተጋገየ ይጋገ፣ ኣብታ ዓዱ እዩ ደው ዝብል። ሃገሩ ሕሊፉ ክህብ ዝደሊ ሰብ እንተልዩ ኣቦኡ ኣዲኡ ዓለቱ ሒዙ ኣብ ደገ ዝተቐመጠ ናፍቆት ናይ ስደት ዘለዎ ጥራይ። ኣነ ይብለኩም ኣለኹ፣ ኣብ ኤርትራስ ይብለኩም ኣለኹ። በቃ እሱራት ይፈትሑ፣ በቃ ለውጢ ክመጽእ እዩ። እዚ መንእሰይ ኣብ ደገ ዘሎ ከዓ በቃ ይእቶ ዓዱ ሕረስ ሓረስታይ ንገድ ነጋዳይ ተባሂሉ ሲ ኣነ ሓንቲ ለይቲ ይሓድርኒ እንታይ ኣለኒ? ለባማት ንኹን። እሱ ደንበቃሲ ወላ ሓንቲ ከምጻልኩም ኣይክእል። ወላ ሓንቲ ብርሃን ከርእየካ ኣይክእልን እዩ። ጸልማት ጸልማት እዩ ኩሉ ግዜ። ስለዚ እዞም ሰባት እዚኦም ጸልማት ስለ ዝኾኑ እቲ ናይ ብሓቂ ራእይዎ። ፖለቲካ ናይ ዓለም ራእይዎ። ጂኦፖለቲክ ከባቢና ራእይዎ። ናበይ ገፁ እዩ ዝኸይድ ዘሎ? እንታይ ሒዝና ዝመፅእ ዘሎ ራእይዎ። ሰላም ተመፂኡ ፅቡቕ። ኣነ ምስ ህዝቢ ኣምሓራ ሰላም ክኸውን ደሊ፣ ምስ ህዝቢ ትግራይ ሰላም ክኸውን ደሊ፣ ምስ ኩሉ ዓለም። እንታይ ኣምፅኦ ኲናት? ወዲ መን እዩ ክመውት? ስለዚ እዚ ከይድዎ ዘሎ ሻዕብያ፣ ከም ሽሙ ሻዕብያ፣ ሻዕብያ ፀሓፍኩላኻ። ከም ሽሙ ሻዕብያ ተሓጒሰ፣ ተሓቢነ፣ ኩርዕ ኢለ፣ ኣያታተይ፣ ኣቦታተይ ናብዚ መገዲ እዚ ምብፅሖም ኣነ ዕጉብ እየ። ወላ እቲ ዝገበሮ ድሕሪ ሕጂ እውን ኣብ ልበይ ዝሕዘሎም ነገር የብለይ። ኣነ ምስ ኣቦታተይ ክቀያየም ኣይደልን። ከምዚ ውሉድን ውላድን ተተሓራረቕ፣ ዳሕራይ ከዓ ትርስዖ፣ ከምኡ እዩ ናትና። ንቕየመሉ ውላድ የብልና። ሃገር ኤርትራ ትበሃል ሃገር ንክረክብ፣ ኤርትራ ትበሃል ዓዲ ንክትህልወኒ ዝገበሩኒ እቶም ኣብ ኤርትራ ዝርከቡ ስዋኣት ስንኩላን ደቂ መሬት እዮም። ኣነ ትማሊ ትግራይ ትዕወት ኢለ ኣንጻር ሕብረተሰበይ ክትስእ እንከለኹ ንኽእርሙን እምበር ንኽቐትሉን ይተስኡ። ደም ክልተ ኣሕዋት ከይፈስስ ኢለ ደው ምስ በልኩ ግን ኣንጻረይ ዝተስኡ ግን እቶም በላዕቲ ሰብ፣ እቶም ኣንጻር ሕብረተሰብ ኤርትራ ደው ዝበሉ ዝረኣናዮም ንሶም እዮም። ስለዚ ህዝበይ ለዋህ ህዝቢ እዩ። መሓሪ ህዝቢ ምዃኑ ርኢና ኣለና። ካብዚ ዝዓቢ ጸጋ የለን። ሰላም ምስ ህዝቢ ትግራይ ጽቡቕ። እታ ዘላትና ምግቢ ከዓ ነካፍሎ። ደሲ ዕላማ ኣነ። ኣነ ናተይ ቃልሲ ዝነበረ ህዝቢ ትግራይን ህዝቢ ኤርትራን ዕርቂ ክኸውን ድሌተይ ነይሩ። ጽምሑ ክነግረኩም፣ ኣብዚ ዓሌታዊ ራእያ ዘለዎ ሰብ ካብ ኣምሓራይ ዝተወልደ ውላድ ክህልወና እዩ፣ ካብ ትግራዋይ ክህልወና እዩ፣ ካብ ጀማይካ። እዚ ስደት ስዲ ምዃኑ ሽዑ ክትርእይዎ ኢኹም። ኣብ ኤርትራ ንኽርዳኣኩም ንኸስተውዕሉላ ዝደልየኩም፣ ጽባሕ ንጎ ወዲ ኣምሓራይ ክመርሓና ክእል እዩ፣ ወዲ ትግራዋይ ክመርሓና ክእል እዩ፣ ወዲ ናይጀራዊ ክመርሓና ክእል እዩ። እንታይ ደኣ ብሕጊ ይምርሓና፣ ብስርዓት ይምርሓና። በቃ ንሕናሲ ሞጎት ደቀባት መሬት ክንከውን እንተኾይንና በቃ ሕጋዊ መስመር ክንሕዝ ኣለና። ካብ ዓሌታዊ መስመር ወፂና ኣብቲ ትካላዊ ዝኾነ ኣሰራርሓ ኣሚንና መንእስያትና ነንቅሕ፣ ንመሃር፣ ንዕበ። በጃኹም ጽባሕ እዛ ግዜ ዘለናያ ዘይክንህሉ ንኽእል ኢና። ስለዚ ነታ ዘለናያ ግዜ ግን ጥዑምን ሰናይ ንግደፍ። ሰብ ኣብ ጌጋ ኣይነብርን። ካብ ጌጎኹም ተማሂርኩም ንቕድሚት ኪዱ። ከይዕሽውኹም ወርሒ 1 ከምዚ ክንገብር ኢና፣ ወርሒ 2 ኢሎምኹም የለትኩም። በቃ ግዜ ቀዲምና፣ ግዜ ስዒሩ። ብመድረኽ ተሳዒርኩም ኢኹም እሞ ኢድኩም ሃቡ። በቃ ኢድኩም ሂብኩም ፖለቲካ ናትኩም ቀይርኩም ናትኩም ቻርተር ኣቐሚጥኩም ኮፍ ኢልኩም ምስዚ ስርዓት ኣብ ሳልሳይ ሃገር ተዛረቡ፣ ተማጎቱ። በቃ ህዝቢ ኤርትራ ሲ እዚ የድልየልኩም ሲ ኣብ ሓደ ምጽዎ ነቲ ህዝቢ። ካብ ዓሌት ካብ ኣውራጃ ንውጻእ። ለባማት ህዝቢ ኢኹም እሞ ለባም ሰብ ኣብ መንጎኹም ካብ ሃለወ እቶም ለባማት ንቕድሚት ወፂኹም ንቕድሚት ክመፅእ እዚ ህዝቢ ኣብ ሓደ ሓቢሩ ዓደቡኡ ከዓ ትግበርዎ። ይኣኽለና ስደት። ስደት ናይ መን እዩ? ስደት ናይቶም ዝወደቑ ዓዲ ዘይብሎም እዩ። ንሕና ግን ዓድን ርስትን ዘለና ደቀባት ደምናን መስዋእትናን ዝኸፈልናላ ኢና። ኣነ ኣደይ ናፊቐ፣ ኣቦይ ናፊቐ፣ ነዊሕ ስደት ረብሓ ዘይብሉ ዕንክሊል ርኢና። ፕሊስ ኩላህና ኣብ ሓደ ንምጻእ። ሓደ እንተኾይና ኣቦታትና ክሰምዑና እዮም። እንተ ተፋላሊና፣ እንተ ብዓሌት፣ እንተ ከምዚና ንሕና፣ ኣነ ወዲ ከምዚ፣ ኣነ ከምዚ ኢልና እንተተፋላሊና ግን ወላ ሓደ ዝሰምዓና የለን። እዚኦም ዳሳክት እዮም ክብሉና። ኣይርድኦም እዮም ከም ዝጋገዩ ዘለዉ እውን። ሽግራትና ውሽጣዊ ገዛና እዩ። ስለዚ ሓንቲ ኣብ ገዛ ዘለዉ ቆልዑ እንተ ሓቢሮም እዮም ነቦኦም ደስምዕዎ ጌጎኦም። ስለዚ ንሕና ኸዓ ኣብ ዓድና ዘሎ ሽግር ከነስምዕ እንደሊ ተሊና መጀመርያ ንናበብ። ደጋፋይ ተቃዋማይ ከይበልና ጉዳይ ዓድና ንሕሰብ። እዚ መድረኽ እዚ ጉዳይ ሃገር ንሓስበሉ እዩ። ኣብዚ ግዜ እዚ ኣነ ንህዝቢ ኤርትራ ክፈላልየ ኢሉ ዝሓስብ ሰብ ተሊ ግን ተሳዒሩ ኣሎ፣ ኣይክዕወትኒ። መድረኽ ስዒርካ ኣሎ በልዎ። በቃ ኣርባዕተ ነጥቢ። እዚኣ እያ ዘረባይ። ሞኒካ ሓፍተይ ዕድመን ጥዕናን ይምነየልኪ። ከምኡ ኣፌ ሓውና ካልኦት ኣብዚ ዘለኹም ብምሉኣኹም ኣሕዋት ሰላምን ጥዕናን ይምነ። ኣነ ካባኹም በሊፀ ወይ ካብ ፍሉይ ዓቕሚ ኮይነ ኣይኮንኩን። ህዝቢ ሰራየ፣ ህዝቢ ጅግና፣ ህዝቢ ኣኮሎ ግዛይ፣ ህዝቢ ሓማሴን፣ ኩሉ ህዝቢ ሰንሒት፣ ህዝቢ ባርካ፣ ኩሉ ኣብዛ ዓለም እዚኣ ዘሎ፣ እዛ ኤርትራ፣ እዛ ኤርትራስ ንዓይ ዓለም እያ። ንዓይ ኤርትራ ኣሜሪካ እያ። እዛ ኤርትራሲ ንዓይ ኩሉ እያ። ሰብ ኣብ ጌጋ ኣይነብርን። በጃኹም ኣስተውዕሉ። ካባይ ንላዕሊ ኣብዚ ደንበ ቃልሲ ዝተፈትዎ ሰብ የለን። ካባይ ንላዕሊ 24 ሰዓት ፕሮፋይል ዝተቐመጠ የለን። ኣነ ካብ ኣቦ ወንበር ስጋብ ተራ ኮይነ ኣገልጊለ ኣብዚ ደንበ ቃልሲ። ደም ክልተ ኣሕዋት ክፈስስ የብሉ ምሰሉኒ ግን ህግደፍ ኢሎምኒ፣ ሰራቂ ኢሎምኒ፣ ብዙሕ ኢሎምኒ፣ ከጸልሙኒ ጽዒሮም፣ ብዙሕ ሕማቕ ገይሮም። ኣነ ከተሳዒረ ድዩ? ሕብረይ ተቐይሩ ድዩ? ኣይተቐየረን። መሊሰ ይጽብቕ ኣለኹ። ዓደይ ስለ ዝበልኩ፣ ዓደይ ዝበለ ተዘኪሩ እዩ ዝነብር። ክንዲ ዝኾነ ይኹን ሞኒካ ዝኸደቶ መገዲ ኣነ ይናፍቆ እየ። ንምንታይ ከምኣ ዘይኮንኩ ካብ መጀመርያ እየ ዝብል? ንምንታይ ብዕንዝራ ፖለቲካ ተዳሂለ ኣብ ካልእ ከይደ እየ ዝብል? ስለዚ እቲ ኣብ ሃገረይ ዝበለ እንዳኾርዐ ዝነብረሉ፣ እቲ ኣብ ጌጋ ነይሩ ከዓ ናብቶም ሃገራውያን ኢሉ ዝኣቱ ዘሎ ኣተሓሳስባ ሒዙ ዝኸይድ ዘሎ ከዓ ሃገራዊ ራእይ ሒዙ ደኣ ክመፅእ ኣለዎ እምበር ቫይረስ ሒዙ ክኸይድ የብሉን። ስለዚ ኩላህና ኤርትራውያን ሓደ ኮይንና ዓድና ክንኣቱ ንሕበር፣ ሰላም ንግበር፣ ኣብ ሓደ ንኹን። ሓደ እንተኾይንና ኣቦታትና ዝሰምዑና፣ ሓደ እንተዘይኮይንና ግን ጌግኦም ኣይነእምኖምን ኣይነረድኦም። ይምጉት ይርትዕ ወደባት ኤርትራዊ። የቐንየለይ ሞኒካ ሓብተይ። Thank you። ኣብ ዓወት ኩለና። ኣቲኹም ዘለኹም ሃገራውያን ኣለኹም ዶ ሃገረይ ትብል ዘለኹም ተስፋ ገብር። ናባይ ኣነ ክዛረብ። ኦኬ፣ ሞኒካ ክንዛረብ ነበረ ሓብተይ እምበር እዋ። ዕድል ሃብዮም። የቐንየለይ። ቪድዮ ከምዚ ገይሮም ዘዛረብ ጽቡቕ ነይሩ። ሞራ ሓፍተይ፣ ቪድዮ ከምዚ ገይሮም ዘዛረብ ጽቡቕ ነይሩ። ሓሳብ ኣፌ። ሰላም የርእየና። ሰላም ዘይብልን ሰብ ለዮ ሞኒካ ሓፍተይ። ሰላም ዝብል በቃ ሰላም ኢና ንደሊ። ህዝቢ ትግራይ ንዓና ሓውና እዩ። ህዝቢ ክቡር እዩ። ፖለቲከኛታት ክስእሞም ዝበሃል የለን። ትማሊ ነቲ ጸጋይ ኣብ ወዲ ኣኮለ ጉዛይ ሚት ገይሮም ገለ ምስ በለ ንኹሉ ማለት ኣብዚኣ ኩሉ ብስነ ስርዓት ትዛረብ። ኣነ ንሃገረይ ዋ ዋ። በቃ ተዛረብ፣ ኣብዛ ተዛረብ እኳ ሕማቕ ተለኹ ንቐፈኒ፣ ሓቂ ተለኹ ሓቂ። ሞኒ ናባይ እያ መስለኒ። ኣሎ በዓል ፊሊሞን ገለ ቅድሚ ኣትዮም መሰለኒ። ሞኒ ሓፍተይ ደሓን ተዛሪቦም። ቻው ሳሚ። ዶብ ዘይብሉ ኤርትራ ኢና ንደሊ ዘለና። ዶብ ዘይብሉ ኤርትራ በቃ። ተደሊኻ ዓዲ ምሓራ ትውዕል፣ ተደሊኻ ገለ ትኸይድ፣ ተደሊኻ ኣብ ድላይካ ትኸደላ ኤርትራ ኢና ንደሊ ዘለና። በጃኹም ዓዶም ሓዙልና። ኣብኡ ንምጻእ። ባይ ሞኒካ ዓይነይ፣ ባይ ባይ ኩላኹም ኣሕዋተይ። ቦታ ሃብዮም ንኻልኦት። ሳሚ መሰንጀር ረእዮ በልዎ እታ። Thank you ሞኒ። መጀመርያ ሙላኹም ኣብዚ ሞኒ ይስማዕ ኣለኹ ድየ? እወ፣ ሃገራዊ ዲኻ እስኻ? Yes, I am። ኣነ ሃገራዊ እየ። ሕጂ እንታይ ኣሎ መሲልኪ ሞኒ ሓፍተይ፣ እዚ ኩሉ ካብ መጀመርያ ኣቲኹ እየ ዝነበርኪ፣ ተኸታቲለኪ እንድየ። እቲ ሓቂ ሓቂ ክትብል ኣለካ፣ እቲ ሓሶት ከዓ ሓሶት ክትብል ኣለካ። ተረዲእኽኒ? ሕጂ እንታይ ኣሎ መሲልኪ፣ መጀመርያ ኣብ ህዝባዊ ግንባር ተነቓቒፎም ተዘላሊፎም ኩሉ እዮም ኣብዚ በፂሖም ዘለዉ ማለት እዩ። ከይነቐፍካዮ ንሓደ ሰብ ከዓ ክነግረኪ ኣብቲ ናቱ መስመር ክመፅእ ኣይክእልን። ሕጂ እቲ ዝበልክዮ ክነግረኪ፣ ንሕና ሃገርና ኣብዚ ሕጂ ኣብዚ ደገ ኮንካስ ዝኾነ ነገር ተሪኢኻስ ዋይ ኣብ ዓድና ተትኸውን ገለ ትብል፣ ዋይ ኣብ ሃገርና ተትስራሕ ትብል፣ ንሃገርካ ፅቡቕ ትምነ ማለት እዩ። ሕጂ እቲ ዝበልክዮ ኩሉ ተባላሽዩ ዓንዩ ገለመለ እንድዩ። እሱ ዋላ ፕረዚደንት ኢሳያስ ኣፈወርቂ ዝብሎ ነገር እዩ፣ ዝሰማዕናዮ እዩ። ስኢልካ እዚ ምትሕብባእ ምሽፍፋን ገለ ዘይኮነ እቲ ዝበሎ እዩ ክትደግምዮ ዘለኺ። ካልኣይ ነገር እንታይ ክንገብር ኣለና ደኣ ክንብል ኣለና እምበር እንታይ ሓሊፉ እንታይ ነይሩ ክንብል የብልናን። ካልኣይ ነገር ከኣ ፕረዚደንት ኢሳያስ ኣፈወርቂ ኣብዚ ናይ 2024 እንታይ ክገብር እዩ ንጸበዮ። እንተ ስታይ ኮይኑ ከኣ ንሕና በዚ ዘለና ሃገራውያን እቲ ዝግበር እቲ ዝዋጻእ ድዩ እቲ ክህነጽ ዘለዎ ድዩ ሰጊሩ ክግበር ከም ዘለዎ ጥራሕ ክንሓስብ ክንክእል ኣለና እየ ዝብል። ኣብዛ ናይ ትግራይ ከኣ ክዛረብ፣ ትግራይ ክንዕረቕ ኢና ተዓሪቕኩምሲ እንታይ ክትብሉ ኢኹም? ምስ ተዓርቁስ ትግራይ ክሳ ክትብሉ እዮም ገይሩ። ንሕና ምስ ማንም ህዝቢ ጽልኢ የብልናን። ህዝቢ ትግራይ ከም ህዝቢ ኮይኑ፣ ህዝቢ ኤርትራ ከዓ ከም ህዝቢ ኮይኑ ክነብር ኢና ንደሊ። ዶብና ተፈላለዩና ከም ህዝቢ ኮና ብፓስፖርት ድዩ ብቪዛ ድዩ ኮይኑ ኢትዮጵያዊ ናብ ኢትዮጵያዊ ኮይኑ ኤርትራዊ ከዓ ኤርትራዊ ኮይኑ ትቑረጸካ ኣላ ፊሊ ሓወይ። ኮይኑ ክነብር። ኣለኻ ዶ ፊሊ? ኢና ንደሊ። ዕርቂ ኣይንጸልን ኢና። ጣብዩ። ኦኬ፣ የጠፋእኒ ኣሎ መስመር መስለኒ። ይስማዕ ኣለኹ? መጽእ ሓወይ። ይስማዕ ኣላ። ይስማዓኒ ድዩ ዘሎ? ይስማዕ ኣለኻ፣ ቀጽል። ይስማዕ ኣለኹ? ይስማዕ ኣለኹ ሕጂ ሙሉ? ኦኬ፣ ሕጂ ኣብቲኣ ክዓጽወልኩም፣ ከም ህዝብታት ኮንና ክንነብር ተዓሪቖም ከዓ ንሕና፣ ሕጂ ህዝቢ ኤርትራ ህዝቢ ትግራይ ተዓሪቖም ኢልኩም ሲ ትግራይ ሓውና ክትብሉ ኢኹም ገለ መለ። ንሕና ከም ክልተ ሃገር ኮንና እንታይ ኢና ክንነብር ንደሊ? ህዝቢ ኤርትራ ህዝቢ ኤርትራ ኮይኑ፣ ህዝቢ ትግራይ ከዓ ህዝቢ ትግራይ ኮይኑ፣ ንሕና ከዓ ሰላም ኢና ንደሊ። ተኣባኢሱ ተጓራፊጡ ህዝቢ ክነብር ኣይንደልን ኢና። ሰላም ኢና። እንድሕር ሰላም ጌርና ኢና ከዓ ክንምዕብል ንኽእል። ኢስት ኣፍሪካ ከዓ ሰላም ተገይሩ ጥራሕ ክምዕብል ዝኽእል። ሰላም ተዘየለ ዋላ ሓንቲ ክትምዕብሎ፣ ዋላ ሃፍታም ኮንካ፣ ኤርትራ እኳ ሕጂ ምስ ኢትዮጵያ ንሕና ሰላም ተዘይገይራ፣ ዋላ ሃፍታም ኮይና፣ ዋላ ሲንጋፖር ኮይና ክነገርኩም ንሕና ዋላ ሓንቲ ትርጉም የብሉን። ጎረቤትካ እንድሕር ሰላም ዘይረኺቡ ሰላም ክትረክብ ኣይትኽእልን ኢኻ። ሕጂ ኣነ ከይብዝሓልኩም ሞኒ ሓፍተይ፣ ዝተዛረብክዮ ኩሉ ሓቂ። Thank you very much። ኣብ ሓቂ ክንነብር ኣለና፣ ሓቂ ክንዛረብ ንክእል ኣለና። Thank you። ቻው። ኦኬ፣ ሕጂ ኣነ ኣቡ ስማይ ሰላም ሰላም። ከውርደካ ፊሊ ሓወይ። እዚ ሎም መዓልቲ ኣነ ዘዛርበኒ ሎም መዓልቲ፣ ትማሊ ንወዲ ኣፈወርቂ ብስነ ስርዓት ብፖላይቲ፣ ወዲ ኣፈወርቂ መዓረይ ኣብዛ 2024 ለውጢ ክትገብረልና ኣለካ። ኣይተፃረፍክዎ፣ ሕማቕ ኣይገበርክዎ፣ ሙሉእ ለይቲ ክትዝልፉና ሓዲርኩም። ማዕበል ክፍላይ ከዓ ካብቲ ኣነ ተዛረብኩ።